ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሎሚ እውን ከምቲ ልሙድ ብሓደሽትን መስሓቕትን ቪድዮታት ተመሊሰ መፂአኩም ኣለኹ። ኣብ ናይ ሎማዓንቲ ምድላውና ኣማራም፣ ኦሮሞም፣ ኤርትራም፣ ትግሬም መባካ። ኣንታ ብሉጽነተይ፣ ናይ ፍቕሪ ሕዛተይ። ማህፀን እያ ልበይ፣ ማህፀን። እዚኣቶምን ካልኦትን ክንርኢ ኢና። ክሳብ መጨረሻ ምሳይ ክትጸንሑ እናተላበኹ፣ ተተመቺኩም ድማ ሳብስክራይብ ምግባር ከይትርስዑ ቤተሰብ። ሕዚ ናብ መደበይ ክሕልፈኩም። ክሳድ፣ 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 ክሳድ። ናይ መጀመርያ ምድላውና ምስቲ ጥሪ ምዃኑ ኣብ ብዙሕ መርዓታት ዝተረኸበ ሓደ ሓደ ሓደሽትን መሳቕትን ቪድዮታት ኣሎ። እስኪ ናብኡ ክሕልፈኩም። ተርሓዝዋ። ሰሚዕኹሞም ርኢኹሞም ኢኹም ቤተሰብ፣ ኢየሱስ ክትብል እዛ መርዓት ማለት እዩ። ኣብ መንጎኡ ሰይጣና ተላዒልዋ ኣብ መርዓ ወዲቓ ፈንቲታ። ካብ ከምዚ ዓይነት ኣጋጣሚታት ኣብ መርዓኹም ይሰውርኩም፣ የድሕንኩም። ሕዚ ከዓ ከም ትሪእዎም ዘለኹም ኣብዚ ፎቶ ማለት እዩ፣ ኣሕዋትና ምስ ትሪእዎም ዘለኹም ብከረሜላ እዮም ዲኮሮም ሙሉእ ተሰሪሑሎም ዘሎ። እወይ ደስ ክብል ደቀይ፣ እንታይ እዩ ደስ ክብል። ሕዚ እውን ኣብ መርዓ ቀፂልና ኣለና። ብምንታይ እዩ ዘፅምብሎ ኣሎ መሲልኩም ቤተሰብ? ብሽጉጥ። ብሽጉጥ ሰብ ክፅምበል ሲ ኣብ ምንታይ ኢኹም እንዶ ሪኢኹም ኣንቱም ሰባት? ኣብ መርዓ ደስታስ ሽጉጥ ሲ መግለፂ ደስታስ ካብ መዓዝ ናብዚ እዩ መግለፂ ደስታ ኮይኑ ሽጉጥ? ሽጉጥ መቕተሊ ሰብ ኢና ንፈልጥ፣ መቕተሊ ፀላኢ ማለት እዩ። ኣብዚ ግን መመቀሪ፣ መፀንበሊ ጎይላ እዩ ገይሮሞ ዘለዉ። ዘፈረንጂ ግን ፅንዓቱ ይሃባ፣ ካእሉ ይሃባ እምበር ምንም ዘይፈርሐት ከዓስ ያው ኣሚናቶም ነገር እያ። ናይ ሕዚ ከዓ እስኪ ኣብ ሓደ ውራይ ዘጋጠመ ነገር ኣሎ። እንታይ ዓይነት ዳንስ እዩ? ሓቢርና ንርኣዮ። ማህፀን እያ ልበይ፣ ማህፀን ትቕሪ፣ ዘርኽ ለኣኽላ፣ ዕኺኻ ከተፍሪ፣ ድልየትኪ ክሰምር፣ ወሊድኪ ክስዕሚ፣ ንዒ ወለላይ፣ ኣብ ልበይ ኣዕቢ፣ ምሳይ ይሕሸኪ፣ ምሳይ ኩኒ፣ ከቢር። ዋይ፣ ኣነ ምንም ክዛረብ ኣይደልን ቤተሰብ። ባዕልኹም ሓሲብኩም እንታይ ከም ዝኾነ ርእይቶኹም ባዕልኹም ሓስቡ። በቃ ካብቲ ቪድዮ ከም ዝረኣኹሞ ሙሉእ ዓይነት ነገራት ብዙሕ ነገር ክተውፅኡ ትኽእሉ ኢኹም። ኣነ ግን ዝጥወ ዘሎ እዩ ነገር ይመሲልኒ ነይሩ። ሕዚ ስቕ ኢለ ናብ ናይ መከላከያ ጉድ ከዓ ክሕልፈኩም። ኣይ በቃ፣ ይኣኽለካ፣ ይኣኽለካ። ፅንሕ ኢሉ መኻሊ ከርእየና እዩ። ኣነ እኮ መከላከያ ናይ ኢትዮጵያ ሲ ምትኳስ ወይ ከዓ ወታደራዊ ስልጠና ብቻ ዝወስዱ እዩ ዝመስለኒ ነይሩ። ሕዚ ትሪኦ ከለኹ ግን ካሊእ ዓይነት ልምምድ እዩ ዘሎ ይመስለኒ። ብቻ ብጣዕሚ መስሓቂ። ኣንታ ብሉጽነተይ፣ ናይ ፍቕሪ ሕዛተይ፣ እንታይ ሰሚዕኻለይ ወረ፣ ገጽካ መጠመቲ፣ ንገረኒ ወለላይ፣ እዚ ኢልካ በደለይ፣ ትዕዘንዝን ይብላ ኣሎ፣ ትዕዘንዝን ይብላ ኣሎ፣ ገጽካ ሪኡ ዓይነይ። ቤተሰብ፣ እዚ ዝብሎ ደሓን እቲ ዜማ መግደፍዎ፣ እቲ ዝብሎ ዘሎ ቃላት ግን ኣብቲ ደርፊ ልክዕ ኣሎ ድዩ? ትዕዝንዝን ይብል ኣሎ፣ መጠል፣ ኧረ ቃ እንድዒ፣ ኣነ ንባዕሉስ ክደግሞ ይከኣልኩን። ኣንታ። ወይ፣ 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 ወይ። ካብ ከምዚኦም ዓይነት ሰባት ባዕሉ ፈጣሪ ይሓልወና። ቤተሰብ፣ ካሊእ ምንም ክብል ኣይኽእልን። ግን ሓደ ሓደ ወሃብቲ ኮሜንታት ግን ካብ ኢሞ ዝመለቆ ኢሎሞ ኣለዉ። ኣነ ግን ካብ ኢሞ ዝመለቆ ዘይኮነስ፣ ደሓን ናብ ካልእ ቪድዮ ኢና ክሕልፈኩም። እስኪ ኣብዚኣ እኒኦ ሓደ ሓውና ከዓ እንታይ እዩ ክብል እስኪ ንስምዓዮ። ኣማራም፣ ኦሮሞም፣ ኤርትራም፣ ትግሬም እባካችሁ ሁለት ሶስት ፖለቲከኞች። ኧረ እንታይ እዩ ዘለ? እስኪ፣ እስኪ፣ እስኪ። አማራም ኦሮሞም ኤርትራም ትግሬም እባካችሁ ሁለት ሶስት ፖለቲከኞች አወሩ ብለን እንደ ከብት ጽቡቕ መልእኽትኻስ ዳሕና ይመስል። ሕዚ ኣነ ዝሓቶ ግን እዚ ትግሬ ማለት እንታይ ማለት እዩ? ኣንታ ሓወይ፣ ንስኻ ንባዕሉ እንታይ ኢኻ? እንታይ ኢኻ ንኻ? ትግሬ ዲኻ? ካብ ምንታይ ዘምጻኻያ ቃል እያ ቤዛኻ? እዚኣ ንኽንደይ መዓልቲ ኢኻ ተለቂሕኻያ? ወይስ ክንደይ ዓመት ኢኻ ጸኒሕካ ኮይንካ ኣብቶም ዓዲ ናይ ኣምሓሩ ገለ መለ? ትግሬ። ልቓሕኻ ግን፣ ኣኮራርጃኻ ግን 100%። ተኣማሚነልካ ኣለኹ ብራዘር። ትግሬ ይበለት እንድያ። እስኪ ንቐጽል። ሕዚ ኸዓ ሰላማዊት ዮሃንስ ኣብ ክለብ በቃ ካሊእ ዓይነት ነገር ገጢምዋ ዶ? ሓቢርና እስኪ ንርኣዮ። ሰላም ድምፂ። እወይ፣ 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 ሰሉ፣ ሰሉ፣ ሰሉ። ናበይ ወሲድዋ ይኸውን ቤተሰብ? ሓቒፉ ካብዚ መድረኽ ኣውሪዱስ ናብ ምንታይ ወሲድዋ ይኸውን? እሞ ኸዓ ጸባየ ሰናይ እናደረፈት። እንታይ ኮይኑ ንእሽተይ ሰናይ ክኾን ጸባየ ገለ ኢሉስ ዘይሓሰበ ኢለ። ናብ ምንታይ እዩ ክወስዳ ደልዩ? ካብ መድረኽ ተሸኪሙስ ናብ ምንታይ እዩ ክወስዳ ደልዩ? ቤተሰብ? ወይስ ካሊእ ነገር ሓሲቡ ይኸውን? ግን ያው ጸባየ ሰናይ እናበለት ግን ሰናይ ጸባይ ከምጽእ ነይርዎ። ኣይግባእን ሰሉ። ሕዚ ኸዓ ናይ ጀስቲን ነገር ኣነጋጋሪ ዝኾነ ብሰዓት እዚ በቃ ተጸሊሉ ድዩ ዘሎ ወይ ከዓ ካሊእ? እስኪ ካብዚ ቪድዮ እሞ ንርኣዮ። Sorry, bro. It's just a business out here, you know? ቤተሰብ፣ ናይ ጀስቲን ቢበር ርኢኹም ኣለኹም። ካብዚ ካልኣይ ምፍጣር፣ ካብዚ ሕማቕ መንፈስ እዚ ይሰውርኩም እየ ክብለኩም ዝደሊ። ካብ ተፈጢርካ ካልኣይ ለውጢ። ወለድና እንታይ ይብሉ መሲልኩም? ፈጢርካ ኣይትለውጠን ይብሉ። ካብ ከምዚ የድሕንኩም። እዚ እቲ ናይ ዓለምና ዝነኛ፣ ብጣዕሚ ፍሉጥ፣ ውሩይ፣ ሃፍታም፣ ቆንጆ፣ ብዙሕ ሰብ ዘነጋገረ ሰብ እዩ ነይሩ ከምቲ ንፈልጦ። ሕዚ ግን ከም ትሪእዎ ዘለኹም ብሱስ ይብልዎ፣ ብወልፊ ገለመለ ይብልዎ። ግን ያው እስኪ ብጽጋብ ድዩ ብኻሊእ ንዑ ንባዕሉ ይኹን እሞ ፈጣሪ ይፍለጦ። እዚ ሰብ እዚ ብጽጋቡ ከምዚ ካብ ኮነ፣ እቶም ብጣዕሚ ኣብ ዝተሓተ ጥዕና ዘይረኸቡ ሰባት ካብዚ ቪድዮ እሞ ረኣይዎ፣ ድሓር ክምለሰኩም። ቤተሰብ ሪኢኹምዎ ዲኹም? እዚ ሓውና ጨጉሩ እዩ ዝቕምቅም። ኣብ ምንታይ ኮይኑ እዩ ሪኢኹምዎ ኢኹም? ኣካለ ጉዱእ እዩ። ኣብ ዝባን ሓደ ጣውላ ኮይኑ እዩ፣ ኣብ ላዕሊ ኮይኑ እዩ ዝቕምቅም ዘሎ። ካብዚ ሲ እንታይ ዓይነት ተስፋ፣ እንታይ ዓይነት ሞራል ምተምሃረ ነይሩ ጀስቲን ቢበር ኢልኩም ትሓስቡ ቤተሰብ? ጀስቲን ቢበር እውን ቅርሺ በዚሕዎ፣ ኑሮ ጸቢቑሉ፣ ብዙሕ ነገር ተስተኻኺሉሉ ሲ ናብዚ ህይወቱ እዚ ተመሊሱ ኣሎ፣ ብሰንኪ መዕወን፣ ብሰንኪ ወልፍታት ማለት እዩ። እዚ ሰብ እዚ ከዓ ንእሽተይ ክንዲ ጽፍሪ ትኸውን ተስፋ ሒዙ ሰሪሑ ይበልዕ ኣሎ። ቤተሰብ ተመስገን ፈጣሪ እስኪ ንበል። በቲ ዘለና ውህብቶ ሲ ተመስገን ፈጣሪ ኢልና ንሕደር ቤተሰብ። ሕዚ ከዓ ንእሽተይ ተስሓቕ ነገር፣ ናይ ቆልዕነትና ተዘክረና ነገር ኣላ፣ ንርኣያ እስኪ። ብቆልዓኻ ሻሂ ትሰቲ ተለኻ እዩ ዝብለና ዘሎ። መን እዩ እስኪ ቀደም ቆልዓ ኮይኑ ሻሂ ክሰቲ ከሎ ከምዚኣ ዝበለ? ቤት፣ ኩላትና ኢልና ንኸውን ኢና። ጽቡቕ ትዝታ እዩ ዝታወሰና ዘሎ። እስኪ ንሕለፍ። ወዲ ሹቕ መቐለ መጺኡ፣ እንኳዕ ደሕና መጻኻ እስኪ በሉለይ ደቂ መቐለ ይብሉና ኣለዉ። ወዲ ሹቕ ንሓቂ ድዩ ናብ መቐለ መጺኡ ኣይኮነን? ኣነ ክሳብ ሕዚ ኣይረጋገጽኩን ዘለኹ። በዚ ዘለኒ ሓበሬታ ድማ ሓሶት ከም ዝኾነ እዩ። ግን ኩሉ ሰብ፣ ብዙሕ ሰብ ግን ኣብ ቲክቶክ፣ ኣብ ሶሻል ሚድያ ክዘዋወር ዝረኣኽዎ ግን ወዲ ሹቕ ኣብ መቐለ መጺኡ እዩ ዝብል። ክሳብ ሕዚ ግን ዝበጻሕክዎ ሓበሬታ የብለይን። ማለተይ ሓሶት ከም ዝኾነ እዩ ማለተይ እየ። ሓሶት ንእሽተይ፣ ካብ ሓሶት ሓበሬታታት ንእሽተይ ንቆጠብ እየ ክብለኩም ዝደሊ በዚ ኣጋጣሚ። ሕዚ ከዓ ናይ መጨረሻ ንኣወዳት ንእሽተይ ምኽሪ ከብሎም፣ ንእሽተይ ምኽሪ ኣላ፣ ሓንቲ ሓፍትና ኣምጺኣትልና ኣላ፣ ንስማዓያ እስኪ። ይፍቀዶ፣ መን ከፍቅደሉ? ይፍቀዶ እዩ ካልእ ሰብ ክመርዖ እስኪ ከመይ ክዳ? መን ኣፍቅዋ? መሓተኩ ኣለኹ፣ መን ከፍቅደሉ? ኦኬ፣ ንስኺ ሕጂስ ብድሕሪኺ ጽቡቕ ህይወት ኣይትደልን ኢኺ ንስኺ ክሕልፍ? እደሊ፣ ግን ብዘይ ካልእ ሰብ። ስምዕኒ፣ ደቅና ኣለና። ኣቲ ብሽም የሱስ፣ ቱፍ፣ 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 ቱፍ። ኣነ ንሰብኣየ ገዲፋ ኣይመውትን እዩ፣ ንሱ ክመውት እዩ ቅድመይ። ቱፍ ኣቲ፣ ዋ፣ ነዚኣ። ግን ናይ ቅድሜኺ ክመውት ትደሊ ንስኺ? የስ፣ ስለምንታይ ገንዘቡ ምእንታን ናባይ ክኸይድ? በስመ ኣብ። ሰሚዕኩማ ዲኹም እዛ ሓፍትና ዝበለቶ? ስለምንታይ ሲ ገንዘቡ ናባይ ምእንታን ክወርሶ ምስ ሞተ ማለት እዩ። ካብ ከምዚ ዓይነት ሰበይቲ ይምሓርኩም። ኣወዳት፣ ካብ ከምዚ ዓይነት ጓል ይምሓርኩም። እስኪ ሕዚ ኸዓ ተዛብዐ ሆርሞን ግዲ እዩ ዘለዋ ይብሉና ኣለዉ። ውይ፣ ውይ፣ ጓል እውን ድያ? እስኪ ንርኣያ ቤተሰብ። ቤተሰብ፣ እዚኣ ጓል እያ። ኣነ ግን ወዲ እዩ ዝረኣየኒ ዘሎ። ጓል ተተራእያትኩም ምናልባት ኣብ ኮሜንት ሴክሽን ኣቕምጡለይ ጓል እያ ኢልኩም። ኣነ ግን ክሳብ ሕዚ ዝረኣኽዎ ግን ወዲ ከም ዝኾነት እዩ። እንተዘይኮይኑ ከዓ ያው ፈሪሐ ኣለኹ ኣነ። እሷ ካብዚ ብላዕሊ ክብል ኣይደልን። ግን ንሎማዓንቲ ነበረና ምድላው በዚ ዛዚመ ኣለኹ ቤተሰብ። ተተመቺኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።